ሰላም ክቡራት ሰማዕቲ፣ ሎሚ ሰሉስ 20 ለካቲት 2024 እዩ። ምክትታልኩም ብኽብሪ እናዓደምና ዕለታዊ ዜና ከነስዕበልኩም ኢና። ፈለማ ኣርእስታቱ። ኣሜሪካ ከተማ ቻርሎት ብህግደፍ ንዝተወደበ ምትእኻብ ኣብ ዝተኻየደ ተቓውሞ ኤርትራውያን ደለይቲ ለውጢ ሸሞንተ ሰባት ተኣሲሮም። ፈረንሳ ግጭት ሱዳን ሓደ ዓመቱ ኣብ ዝመልኣሉ ዕለት ንሰብኣዊ ሓገዛት ዝዓለመ ኣህጉራዊ ዋዕላ ከተእንግድ እያ። ኣፍ ደገ ባሕሪ ዘይብለን ዩጋንዳ፣ ሩዋንዳን ደቡብ ሱዳንን ወደብ ሞምባሳ ናይ ኬንያ ንምጥቃም ዝሓሸ ኣማራጺ ይጠልባ። ዜና ብዝርዝር። ኣብ ሕቡራት መንግስታት ኣሜሪካ ኣብ ሰሜን ካሮላይና ከተማ ቻርሎት ብስም ብርጌድ ንሓመዱ ዝተኣኻኸቡ ኤርትራውያን ደለይቲ ለውጢ ብምኽንያት ዝኽሪ ስርሒት ፈንቅል ብደገፍቲ ህግደፍ ንዝተወደበ ናይ ምትእኻብ ኣጋጣሚ ንምብታን ኣብ ዘካየድዎ ተቓውሞ ኣብ ዝተራእየ ጎነጽን ናዕብን ሸሞንተ ሰባት ከም ዝተኣስሩ ንጸብጻብ ፖሊስ ብምጥቃስ ማዕከን ዜና ፎክስ ሓቢሩ። ኣብቲ ብቐዳም 17 ለካቲት ዝተኻየደ ተቓውሞ ናብ ፖሊስ ኣእማንን ኣባትርን ከም ዝተወርወረ ዝጠቐሰ እቲ ምንጪ፣ ሓንቲ ትራክተር እውን ከም ዝተቓጸለት ኣፍሊጡ። ፖሊስ ምስ ኣሃዱ መጥፋእቲ ሓዊ ብምዃን ነቲ ኩነታት ንምርግጋእ ከም ዝሰርሐ ሓቢሩ። ኣብቲ ዕለትቲ ኣብ ኔዘርላንድስ ከተማ ዘሄግ እውን ብተመሳሳሊ ምኽንያት ንዝተኣኻኸቡ ደገፍቲ ህግደፍ ንምብታን ኣብ ዝተጓሃረ ናዕብን ዕግርግርን ናይ ፖሊስ መካይንን ኣውቶቡስን ከም ዝተቓጸላ ይፍለጥ። ነቲ ዕግርግር ንምብታን ዘንብዕ ጋዝ ከም ዝተኮሰ ዝሓበረ ፖሊስ ኔዘርላንድስ፣ ብናዕቢ ንዝኸሰሶም ኤርትራውያን ኣብ ምህዳን ከም ዝርከብ ካብታ ሃገር ዝመሓላለፍ ዘሎ ሓበሬታ ኣመልኪቱ። ግጭት ክልተ ወተሃደራውያን ሓይልታት ሱዳን ካብ ዝውላዕ ሓደ ዓመቱ ኣብ ዝመልኣሉ 15 ሚያዝያ፣ መንግስቲ ፈረንሳ ኣብ ሰብኣዊ ጉዳያት ዘተኮረ ዋዕላ ኣብ ከተማ ፓሪስ ወዲቡ ከም ዘሎ ኣፍሊጡ። ሚኒስተር ጉዳያት ወጻኢ ፈረንሳ ስቴፋን ሰዠርኔ ኣብ ዝሃቦ መግለጺ፣ ኣብ ሱዳን ዘሎ ቅልውላው ክርስሳዕ ከም ዘይብሉ ብምዝኻር፣ ነቲ ዋዕላ ምውዳቡ ኣገዳሲ ምዃኑ ጠቒሱ። ሕቡራት ሃገራት ኣብ ሱዳን ኣጋጢሙ ንዘሎ ሰብኣዊ ቅልውላው ህጹጽ ምላሽ ንምሃብ ናይ 1.4 ቢልዮን ዶላር ሓገዝ ከም ዘድሊ እዩ ዘመልክት። ኣብ መንጎ ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታትን ኣብ ዝካየድ ዘሎ ግጭት፣ ዛጊት 7.5 ሚልዮን ህዝቢ ካብ መነባብርኡ ኣመዛቢሉ ኣሎ። 1.6 ሚልዮን ካብኣቶም ናብ ጎረባብቲ ሃገራት ዝሃደሙ ኮይኖም፣ መብዛሕትኦም ኣብ ቻድን ግብጽን ኣብ ግዝያዊ መዕቆቢታት ይርከቡ። ሕቡራት ሃገራት ብዘቕረቦ ጸብጻብ መሰረት፣ ኣስታት ፍርቂ ካብ ጠቕላላ ብዝሒ ህዝቢ ሱዳን ወይ እቲ 25 ሚልዮን ተጸባይ ህጹጽ ረድኤት እዩ። እዚ ከምዚ ኢሉ እንከሎ፣ ሰራዊት ሱዳን ኣብ ከተማ ካርቱም ከባቢታት ኦምዱርማን ዓሪደን ንዝነበራ ኣሃዱታት ፈጣን ሓይልታት ብምጽራግ፣ ኣብታ ከተማ ንመጀመርያ እዋኑ ወተሃደራዊ ገስጋስ ከም ዘርኣየ ተሓቢሩ። ኣፍ ደገ ባሕሪ ዘይብለን ሩዋንዳ፣ ኡጋንዳን ደቡብ ሱዳንን ብመንገዲ ወደብ ሞምባሳ ናይ ኬንያ ዝሓሸ ኣማራጺ ናይ ወደብ ኣገልግሎታት ክረኽባ ይጠልባ ከም ዘለዋ ኣፍሊጠን። እዘን ንወደባት ታንዛንያ፣ ኬንያን ሱዳንን በብዝጥዕመን መንገዲ ዝጥቀማሉ ዘለዋ ኣፍ ደገ ባሕሪ ዘይብለን ሰለስተ ሃገራት ምብራቕ ኣፍሪቃ፣ ካብ ወጻኢ ሃገራት ዝሽምትኦ ይኹን ናብ ወጻኢ ሃገራት ዝልእክኦ ደረቕን ፈሳስን ነገራት ልዕሊ 1200 ኪሎ ሜተር ክጓዓዓዛ እየን ዝግደዳ። እዘን ሃገራት ነዚ ከቃልል ይኽእል እዩ ዝበልኦ ድማ፣ መንግስቲ ኬንያ ብወገን ሰሜን ሓድሽ መስመር ብምኽፋት፣ ወደባት ሞምባሳን ዳር ኤስ ሰላም ናይ ታንዛንያን ዘራኽበሉ፣ ኣብ ሰሜናዊ ናይሮቢ ኣብ እትርከብ ናይቫሻ ዝተባህለት ንእሽቶ ከተማ መኻዚኖታትን መናሃርያ ናይ ጽዕነት መካይንን ክኸፍት እየን ሓቲተን። መንገዲ ባቡር የጣጥሕን ተወሳኺ ባጎነታት ንምውፋር ኣብ መስርሕ ከም ዘሎን ዝገልጽ መንግስቲ ኬንያ ብወገኑ፣ ነቲ እማመ እኳ እንተነጸጎ፣ ካብ ወደብ ሞምባሳ ዝተራገፈ ጽዕነት ይኹን ናብዚ ወደብ ዝመጽእ ደረቕን ፈሳስን ነገራት ደው ከይበለን ብቐጥታን ካብዘን ሃገራት ዝመጸሉ ወይ ናብዘን ሃገራት ብቐጥታ ዝኣትወሉ መንገዲ ከተኣታትወለን ምዃኑ እዩ ተመባጺዑ። ሰበ ስልጣን ዩጋንዳ፣ ሩዋንዳን ደቡብ ሱዳንን ምስ በዓል መዚ ወደባት ኬንያ ኣብዚ ጉዳይ እዚ ብዝያዳ ይመያየጡ ከም ዘለዉ ዘ ኢስት ኣፍሪካን ኣመልኪቱ። ኣፍ ደገ ባሕሪ ዘይብለን ሃገራት ምብራቕ ኣፍሪቃ ውሑስን ኣተኣማማንን እዩ ዝብሎ ወደባት ኬንያን ታንዛንያን ብቐዳምነት ክግልገላሉ እንከለዋ፣ ካልእ ኣማራጺታት እውን የናድያ እየን። ልዕሊ 95 ሚእታዊት ናይ ወደብ ኣገልግሎታታ ኣብ ጅቡቲ እትምርኮስ ኢትዮጵያ እውን ንወደብ ሞምባሳ ናይ ኬንያ ክትጥቀመሉ እትኽእል ኣማራጺታት ክትፍትሽ እያ ጸኒሓ። ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ መረዳድኢ ሰነድ ተወሳኺ ጎነጽ ከይለዓል ኣብቲ ዞባ ሻቕሎት ፈጢሩ ይርከብ። ክቡራት ሰማዕቲ፣ ዜና ተዛዚሙ ኣሎ።